ሰላም ክቡራት ተዓዘብትና ኣብ ዘለኹም ሰላምን ጥዕናን እንዳተመነኹ እዛ ቻነል ሓዳሽ ስለ ዝኾነት ላይክ ሸር ሳብስክራይብ ብምግባር ተባብዑኒ ዝደለኹም ዓይነት መደባት ከቕርበልኩም ምዃነይ ቃል እንዳኣተኹ ትደልይዎ ዓይነት ኣቦታ ርእቶ ግደፍለይ ብብሉጽነቱ ዘመዝግቦም ብሉጻት ሸቶታት ኣካላዊ ቁመንኡ ብመረርቲ ቃላቱ ዝፍለጥ ብሉጽ ተጻዋታይ ክስመ ዝግብኦን ብጽላሎት ሜሲን ሮናልዶን ዝተሸፈነ ዝላታን ኢብራሂሞቪች ንዓለም ዘስደምደመ ዝተዛረቦም ብህሎታት ሓደ ብሓደ ናባኹም ከነቕርቦ ኢና ኣናብስ ንነፍሶም ምስ ሰብ ኣይወዳደሩን እዮም። ኩዕሶ እግሪ ኣይስዕብን እየ ኩዕሶ እግሪ ይስዕበና ኣሎ። ንጉስ ኮይነ መጽየ ሌጀንድ ኮይነ ተፋንየ ካብ ሊንጋርድ ኦር ጆንስ ክመርጽ ተዝግደድ ብሓገስ ኦር ክመርጽ እየ። ሞያ ይዕውት ንክኸውን ኣሰልጠንቲ ኣየድልዩንን እዮም። ኣብ ክንድኡ ኣሰልጠንቲ ሞይኦም ንክዕወቱን ሕልምታቶም ንክፍጽሙን ኣነ የዘድልዮም። ጋዜጠኛ ነታ ሸቶ ድሕሪ ምምዝጋብካ ከመይ ይስምዓካ? ዝላታን ንሸቶ ብኣይ ክትምዝገብ ኮላ ከመይ ተሰምዒ ዋሕተታ? ኩዕሶ ኣይቋጻጸርን እየ ግን እታ ኩዕሶ ባዕላያ ትቋጻጸረለይ። ንነፍሰይ ኣብ መስትያት ክጥምታ ከለኹ ክልተ ዝላታን ክህልው ስለ ዘይክእሉ ነጸብራቕ ነፍሰይ የለን። ሪፖርተር ዝላታን ንነፍስኻ ከም ኣንበሳ ትቖጽራ ሜሲ ሮናልዶን ሰብ ክኾኑ ከለዉ ግን ብዙሕ ባሎንዴር ኣለዎም ንስኻ ግን የብልካን ስለምንታይ? ዝላታን ብዛዕባ ውልቃዊ ዋንጫታት ኣይግደስን እየ እንተዝደሊ ጎልፍ ምተፃወትኩ ነይረ ክብል ሓጭጭሎም። ናብ ገዛኻ እንተ ዓዲምካነ ንስኻ ጋሻይ ኢኻ። ኩዕሶ እግሪ ንምጽዋት ክልተ እግረ ይጥቀም እምበር ሸቶ ንምምዝጋብ ግን ሙሉእ ኣካላተይ እየ ዝጥቀም። ዝላታን ኣብ ልምምድ ክድንጉይ ከሎ ተፃወትቲ ኣብ ሰዓቶም ስለ ዝመፁ ይቕፅዑ። ንፉዕ ተፃዋታይ ኣብ ዝኾነ ቦታ ክፃወት ስለ ዝኽእል ኣብ 11 ቦታታት ክፃወት እኽእል እየ። ሓቂ እዩ ኣብዚ ዘለዉ ተፃወትቲ ብዙሕ ኣይፈልጥን እየ ግን መን ምዃነይ ብርግጽ ይፈልጡን እዮም። ኣብ 2012 ምስ ፓሪስ ሰን ጀርመን ክፃወት ናብ ፈረንሳ ምስ ኣተወ ንዋንጫ ዓለም 2014 መን ከም ዝሓልፍ ምስ ሓደ ሪፖርተር ኣብ ዝሃቦ መግለጺ ዝላታን መን ከም ዝሓልፍ ኣምላኽ ጥራይ እዩ ዝፈልጥ። ሪፖርተር ንኣምላኽ ክትሓቶ ከቢድ እዩ። ዝላታን ምስ ኢኻ ትዛረብ ዘለኻ ብምባል ንነብሲ ከም ኣምላኽ ሰሚዋ። ክትገዝኣኒ ከለኻ ፌራሪ ኢኻ ትገዝእ ዘለኻ። ፌራሪ ትዝውር እንተኮይንካ ፕሪሚየም ነዳዲ ኣብ ታንኪ ኣእቲኻ ሞተር ትሃርብ እሞ ነቲ ጋዝ ትረግጽ። ጋርዲዮላ ናፍታ መሊእ ኣብ ገጠር ስፒን ወሰደ ፊያት ክገዝእ ነይሩ ክብል ንጋርዲዮላ ሓጭጭሉ ኣብ ባርሰሎና ኣብ ትሕቲ ፔፕ ከምቲ ዝድለ ስለ ዘይተሰለፈ ንጉስ ማንቸስተር ኣይከውንን እየ ኣምላኽ ማንቸስተር ክኸውን እየ። ብዘይ በኣይ ዝካየድ ዋንጫ ዓለም ክትዕዘቦ ዝግብኦ ስለ ዘይኮነ ዋንጫ ዓለም ምጽባይ ዋጋ የብሎን። ፖርቱጋል ንሽወድን ኣብ ፕሌኦፍ ምስ ዓረታ ካብ ምስታፍ ዋንጫ ዓለም ምስ በኸረ ዝበሎ ኣብ ኮመንት ካብ ዝሃብዎ መስሓቕ ብህሎታት ብዛዕባ ዝላታን ኣሌክሳንደር ግራሃምበል ነታ ቴሌፎን ክፈጥር ከሎ ድሮ 3 ሚስኮል ጻውዒት ካብ ዝላታን ነይርዎ። ኦክሲጅን ንኽነብር ዝላታን የድልዮ። ዝላታን ወቕዒ ልቢ ክህልዎ ኣይክእልን እዩ። ንዝላታን ከጥቅዕ ዝኽእል ሕማም የለን። ኣብ ቤት ትምህርቲ መምህራን ምስ ዝላታን ክዛረቡ ኢዶም ኣልዒሎም ይዛረቡ ነይሮም። ሓደ መዓልቲ ዝላታን ኣብ ቤት ትምህርቲ 2 መዓልቲ ተኸታተለ ኣብኪሩ። እዘን መዓልታት እዚኣተን ቀዳምን ሰንበትን ተባሂለን ተፀዊዐን። ንዝላታን ናይ ጂሜል ኣካውንት የብሉን። ጂሜል ናይ ዝላታን ኣካውንት ኣለዎ። ክቡራት ተዓዘብቲ ንሎሚ ዝበልናዮ ትሕዝቶ ኣብዚ ዛዚምና ኣለና። እዛ ቻነል ሓዳሽ ስለ ዝኾነ ሸር ላይክ ሳብስክራይብ ብምግባር ተባብዑና። ዝደለኹም ዓይነት መደብ ከነቕርበልኩም ኣብ ኮመንት ጸሓፉልና እንዳበልና ሰላም ወሰናይ